ሰላም ሰላም ዝኸበርኩም ኣሕዋት፣ ከመይ ትኾኑ? ሓውኹም መንግስቲ ሎማዓንቲ ከዓኒ ብኻልእ ስራሕ ብኻልእ ቪድዮ መፂእኩም ኣለኹ። ናይ ሎማዓንቲ ቪድዮና እዚአን ኣብ ቅድሚት ትርእይወን ዘለኹም ኣርባዕተ ኣፕሊኬሽን ናይ ካሜራ እየን። ኣብ ሞባይልና ዳውንሎድ ጌርና ክንጥቀመሉ ንኽእል ካሜራታት እዩ። እዘን ካሜራታት እዚአን ኣብ ፕሌይ ስቶር ትረኽብወን ኢኹም። ዳውንሎድ ጌርኩም ክትጥቀሙለን እሕብረኩም። ነዚ ቻነል ሓደሽቲ ዝኾንኩም ሳብስክራይብ ዘይገበርኩም ሳብስክራይብ እናገበርኩም ቤተሰብ ናይዛ ቻነል ክትኮኑ ብትሕትና ሓተኩም። ሕጂ ቀጥታ ናብ ትምህርቲ ክወስዶ። ለኩም እየ። ብመጀመርያ በዚኣ ሲነማ F5 ትብል ብኣ ክንጅምር። ሲነማ F5 እዚ ኣፕሊኬሽን እዚ ብሙሉአን በብግዚኡ ተጠቂመለን እየ ኣነ፣ ሕጂ እውን እጥቀመሉ እየ። ብጣዕሚ ፅቡቅ ፅቡቅ ኣፕሊኬሽን እዩ። እንዳኣተኹም ንስኻትኩም ፅቡቅ ጌርኩም ቼክ ትገብርዎ። ኣነ ሕልፍ ሕልፍ ኢለ ከርእየኩም እየ። ብፍላይ ፅቡቅ ፅቡቅ ሓሳብ፣ ከምዚ እኮ ክሰርሕ ይኽእል ነይረ ግን ካሜራ የብለይን፣ ከምዚ እኮ ክሰርሕ ይኽእል ነይረ ግን መሳርሒ የብለይን ኢልኩም ሓሳብኩም ኣቋሪፅኩም ንዘለኹም ሰባት በዚ ዓይነት ካሜራ ዩቲዩብ ቻነል ከፊትኩም ክትሰርሑ ትኽእሉ ኢኹም። ስለዚ ሕጂ ቀጥታ ናብዛ ኣምፅያ ዘለኹ ክንቅፅል። ከምዚ ቢልና ምስ ከፈትናዮ ልክዕ ከምዚ ዓይነት ኢንተርፌስ እዩ ዝበና። ኣብዚኣ ናይ ፀሓይ ምልክት ክትፀንሓኩም ወይ ከዓ እዚ ABW ዝብል ዘሎ ዋይት ባላንስ ንምቁፅፃር ክትዕመና እዩ። ዋይት ባላንስ ኣብዚ ኣውቶ ክንገብሮ ንኽእል ኢና። በዓሉ ናይዚ ከባቢ ዘሎ ሕጂ ኩነታት ኣየር ብትኽክል እዩ ዘርእየኒ ዘሎ። ክንቅይሮ እንድሕር ደሊና ግን ኣብ ምንታይ ኩነታት ኮይንና ኢና ንቐድሕ ዘለና ቼክ ክንገብር ኢና። ኣብ ገዛ ውሽጢ መብራህቲ ወሊዕና ዲና ንጥቀም ዘለና? ከምዚኣ ንውላዓ እዚኣ። ፍሎረሰንት ድዩ? ፍሎረሰንት ንቕይሮ። እንታይ እዩ እቲ ንጥቀመሉ? ናይ ፀሓይ ብርሃን ዲና ንጥቀም ዘለና? ናይ ፀሓይ ብርሃን ከምዚ ጌርና ቼክ ጌርና ባዕልና ክነመዓራሪ ንኽእል ኢና። ኣብዚኣ ኣውቶ ፎካስ ዝብል ኣሎ፣ ፎካስ ዝብል ኣሎ። ካብዚ ከዓ ባዕልና መሪፅና ክነስተኻኽል ንኽእል ኢና። ሕጂ ኣውቶ ፎካስ እዩ ዘሎ፣ በቲ ዘለዎ ስቕ ኢልና ክንከይድና። ኣብዚኣ ISO ዝብል ኣሎ። ናብዚ ኣቲና ትርእይዎ ኣለኹም 50 ኣሎ። እዚ 50 ትንክፍ ምስ ኣበልክዎ ረኣይዎ እቲ ብርሃኑ ብሓደ ግዜ ተቐይሩ። ከምዚ ዓይነት ዕድል ክበና ይኽእል እዩ። እዚ ዓይነት ዕድል ክንጥቀመሉ እንድሕር ደሊና ኣብ ገዛ ክንከውን ከለና ሕጂ ፅልምት ዝበለ ብርሃን፣ ሙሉእ ብርሃን ዘይንረኽበሉ ቦታ ክኸውን ከሎ እዚ ኣውቶ ዘሎ ቁፅርታት ወሲኽና ረኣይዎ ክሳብ 3200 ኣሎ። ከምዚ ጌርና እቲ ብርሃን ክንጥቀም ንኽእል ኢና። እዚ ግን ኣውቶ ክንገብሮ ኢና ሕጂ ኣብ ደገ ኮይነ የብል ስለ ዘለኹ። ካልእ ኣብዚ እውን መፂና እቲ ኤክስፖዠር ናቱ እንታይ ሽሙ እንድሕር በዚሑ እቲ ብርሃን በዚ ክንቆፃፀሮ ንኽእል ኢና። ነስተኻኽሎ ትርእይዎ ኣለኹም። ወይ ከዓኒ ብጀካ በዚ ብኢድና ከምዚ ጌርና ነዚ ረኣይዎ እቲ ብርሃኑ ከምዚ ፅልምት ብርሃን ይኸውን ኣሎ። ልክዕ ኣብዚኣ ክንገድፋ ንኽእል ኢና። ከምዚ ቢልና ኣዳሊና ምስ ወዳእና እዛ ቀያሕ ጠዊቕና ሪከርድ ምግባር ጥራይ እዩ። ትርእይዎ ኣለኹም ኣብዚ ላዕሊ ይቆፅረለይ ኣሎ፣ ድምፀይ ኣብዚ ይቕዳሕ ኣሎ። እዚኣ ቀዳመይቲ ልክዕ ከምዚ ትመስል። ናብታ ትቕፅል ቪድዮ ክወስደኩም። ንስኻትኩም ኣነ ሕልፍ ሕልፍ ኢለ ስለ ዘረኣኹኩም ውሽጡ እትው ኢልኩም ክትርእይዎ ግዜ ንዘይምብላዕ ሕልፍ ሕልፍ ኢለ ከርእየኩም እየ። እዚኣ ፊልሚክ ፕሮ ትበሃል ኣፕሊኬሽን ቅድሚ ሕጂ ኣርእየኩም ነይረ። እዚኣ ዳርጋ ሙሉእ ቪድዮ ሰሪሐላ ስለ ዘለኹ ኣብኣ ኣቲኹም ረኣይዋ። እዚኣ ክንዘላ ኢና። ናብዚኣ MC ፕሮ 24 ትበሃል ኣብዚኣ ክንኣቱ ኢና። እዚኣ እውን ኣብ ፕሌይ ስቶር ክትረኽብዎ ኢኹም። ኣብ ፕሌይ ስቶር ኣቲኹም ዳውንሎድ ጌርኩም ክትጥቀሙሉ ትኽእሉ ኢኹም። ከም ትርእይዎ ዘለኹም ብክልተ ሸነኽ መስተኻኸሊ ኣለዎ። ንኣብነት ኣነ ብኣውቶ እንድሕር ኣውቶ ዙም እንድሕር ክገብር ተደልየ ነለኩም ትርእይዎ ኣለኹም። ልክዕ እዚኣ በዚኣ ፕላስ ዘላ ትርእይዎ ኣለኹም። እንዳቐነስኩ እንዳቐነስኩ ሓደ ነገር ይቕሬታ፣ ኣብዚ በዚ ቅድሚት ሓደ ነገር ክገብር ነይርኒ። እቲ ፎከስ ንምስትኽኻል ራእይዎ። ኣብታ ትሕቲኣ ደላ ምስ ተንከፍኩ እዚ ኣውቶ እዩ፣ ባዕሉ እዩ ዘስተኻኽል። ከምዚ ገይሩ ኣውቶ እዩ እዚ። ሕጂ እንተዘንቀሳቕሶ እዚ እቲ ነገራት ክንቀሳቐስ ከሎ ወይ እዛ ሞባይል ከምዚ ከንቀሳቕሳ ከለኹ እቲ ኣውቶ ስለ ዝኾነ ዋላ ሓንቲ ነገር ለውጢ የለን። ረኣይዎ። ድሕሪኡ ኣብዚኣ ኣቲና ባዕልና እንዳንቀሳቐስና እቲ ፎከስ ዝገበረትሉ ቦታ ትርእይዎ ኣለኹም። እዚኣ ረኣይዎ፣ ሞባይል ዋላ ይንቀሳቐስ ከምዚ ኣብቲ ፎከስ ዝገበረሉ ቦታ እዩ ጽቡቕ ገይሩ ዝስእለና። ብድሕሪኡ እዚ M ኣሎ፣ ማንዋል እዩ እዚ። ማንዋል ከምዚ ጌርኩም ክተቕርቡን ክተርሕቁን ትኽእሉ ኢኹም። እቲ ፎከስኩም ንጹር ገይሩ ከርእየኩም ወይ እቲ ትደልይዎ ነገር ንጹር፣ ብድሕሪኡ ግን ብለር ክገብረልኩም ድሕር ደሊኹም ብማንዋል ተጠቂምኩም ከምዚ ጌርኩም ትርእይዎ ኣለኹም። እቲ ኔው ደሎ ከም ዘይረአ፣ ኣብዚ ግን እዚ ጣውላ እዚ ንኣብነት እዚ ጣውላ ኣብዚ ቅድሜና ዘሎ ረኣይዎ፣ እዚ ንጹር፣ እቲ ኣግራብ ኔው ደሎ ከዓ ከምዚ ህስስ ዝበለ ኮይኑ ኣሎ። ክሳብ ጸግዒ ከም ዝተቢልናዮ ከዓ ረኣይዎ፣ ኩሉ ንጹር ይረኣይ ኣሎ ማለት እዩ። ብድሕሪኡ ኣብዚኣ ፕላስ ምስ ተንከፍና ዙም እዩ እዚ። እቲ ዝረሓቐ እንተ ሽሙ ክቐርበልና ክርሕቐልና እንተደሊና ረኣይዎ፣ ከምዚ ጌርና ነንቀሳቕስ። ኣነ የህውኸኩም ከም ዘለኹ ርዳእኒ እዩ። እስኹም ኣቲኹም፣ ኣነ እተን ካሜራታት እንታይ እንታይ ጥቕሚ ከም ዘለወን ጥራይ ከርእየኩም መፅየ ዘለኹ። ኣብዚኣ በዚአን ጎኒ ሓንቲ ከዓኒ ብዙሕ ጥቕሚ ኣለዎ። እዚ ረኣይዎ፣ ኣብዚ ኣቲኹም ቼክ ግበርዎ። ትርእይዎ ኣለኹም እቲ ብርሃን ከምዚ ጌርና ባዕልና ነስተኻኽሎ ንኽእል ኢና። ከምታ ናይ ዓንተወይ ዘርኣኹኩም ረኣይዎ፣ ከምዚ ቢልና ሸረር ምስ ኣበልናዮ ኣብቲ ዝደለናዮ ቦታ ክሳብ ዝበፅሓልና፣ ወይ ከዓ በዚ ማይናስ ፕላስ ኣለዎ፣ ብኡ ጌርና ማይናስ ፕላስ እንዳገበርና ክነስተኻኽል ንኽእል ኢና። ከምዚ ትርእይዎ ዘለኹም፣ ትርእይዎ ኣለኹም። ኦኬ፣ እዚኣ እውን ልክዕ ከምታ ቀዳመይቲ ንስኹም ኣቲኹም ቼክ ግበርዋ። ከም ሓበሬታ ክሕብረኩም ጥራይ ስለ ዝደለኹ። እታ ናይ መወዳእታን ነዊሕ ግዜ ዝጥቀመላን ከዓኒ እዚኣ 4K ካሜራ ትበሃል እያ። እዚኣ ብዙሕ ግዜ ስለ ዝተጠቀምኩላ፣ ንኩልኩም ዳውንሎድ ጌርኩም ክትጥቀሙሉ እየ ዝሕብረኩም። ምክንያቱ ካብቲ ምስታ ካሜራ ድመፅእ ይኹን ምስተን ካልኦት፣ ምዘን ሕጂ ዘርኣኹኩም ኣፕሊኬሽናት ዋላ ካብ ኩለን ዋላ ነጠቃቅምኡ ይኹን ንኩሉ ነገሩ ዝሓሸ ኮይኑ ስለ ዝረኸብኩ እየ ዝሕብረኩም ዘለኹ። ልክዕ ከምኡ ከምቲ ናይ ዝቐደመ እዚ ISO ዝብል ዘሎ 50 ኣውቶ ጌርና ከዓ ኣብዛ ላዕሊ ትርእይዋ ኣለኹም መፍትሒ ኣላ፣ ሎክ ተጌርናዮ ብድሕሪኡ ኣይንቀሳቐስን እዩ እዚ። ብድሕሪኡ ዋላ ተንቀሳቐስክዎ እዚ ቁፅሪ ረኣይዎ ኣብ ታሕቲ ንኸይንቀሳቐስ እንዳተጠቀምና ረኣይዎ። በዚኣ መፅአ ምስ ኣንቀሳቐስክዋ ጥራይ እያ ትኽፈት እምበር ኣብ ካልእ ቦታ ኣይንቀሳቐስን እዩ። ሎክ ምስ ገበርኩሞ ስራሕኩም ክትሰርሑ ትኽእሉ ኢኹም። ሕጂ ግን ንሕና ኣውቶ ክንገብሮ ኢና። ኣውቶ ጌርና ኣብዚ ሻተር ድብል ኣሎ። ሻተር እውን ከምኡ ረኣይዎ፣ ትርእይዎ ኣለኹም። ከምዚ እንዳገበርና ነስተኻኽል፣ ኣውቶ ንገብሮ። እዚ እውን ዋይት ባላንስ ንርኢ። ኣብዚ ዋይት ባላንስ ከምታ ናይ ዓንተወይ ዘርኣኹኩም እያ። ኣብ ምንታይ ኢኹም ትቐድሑ ዘለኹም? ኣብ ደገ ድዩ? ኣብ ጽላል ኮይንኩም ድዩ? ኣብ ገዛ ኣብ መብራህቲ ድዩ? ወይስ እንታይ ኢኹም ትጥቀሙ? ኣብዚ ዋይት ባላንስ መጺኹም ትጥቀሙ። እዚ ፎከስ እዩ ናቱ፣ ኣውቶ ፎከስ። ብዙሕ ግዜ ኣነ ኣውቶ ፎከስ ገይረ እየ ዝጥቀም፣ ምክንያቱ ዝሓሸ ተኣሽሙ ክሕግዘኒ ስለ ዝደሊ። ኣብዚ ዙም ኣለኩም። ዙም በዚ ጎኒ እዩ ዘሎ፣ ትርእይዎ ኣለኹም። ተቕርብዎ ነቲ ነገራት፣ ተርሕቕዎ ከምዚ ጌርኩም። ኣብ ላዕሊ ካሜራ ዋን ድብል ኣሎ። ነዛ ካሜራ ዋን ትንክፍ ምስ ኣበልኩማ ሓደ፣ ክልተ፣ ሰለስተ፣ ኣርባዕተ ኢሉ መፂ ኣሎ። ካሜራ ክልተን ኣርባዕተን፣ እዚ ናይ ፍሮንት ንቅድሚት ካሜራ እዩ። ሓደን ሰለስተን ከዓ ናይ ዳሕረዋይ ካሜራ እዩ። ሕጂ ሰለስተ እንድሕር ገይረዮ ረኣይዎ፣ እዚ ከባቢ ዋይድ እዩ፣ ዋይድ ካሜራ እዩ። እዚ ንብሙሉኡ ብፍላይ ኣብ ፅብብ ዝበለ ገዛ ብጣዕሚ ደስ ዝብል ተኣሽሙ እዩ። ንብሙሉኡ እዩ ዘእትወልኩም። ከም ትርእይዎ ዘለኹም እዚ ከባቢ ብሙሉኡ እትይዎ ኣሎ። ፍልልዩ ክትርእይዎ ናብ ሓደ ክመልሶ እየ። ትርእይዎ ኣለኹም፣ ሓደ ገይረ ኣለኹ። ናብ ሰለስተ ክገብሮ ከለኹ ከዓኒ ከም ዝኸውን። ክልተን ኣርባዕተን ከዓ ልክዕ ከምኡ ኮይኑ፣ ግን እዚ ናይ ቅድሚት ካሜራ እዩ። በቃ ጻፊፍና ወዲእና ኣለና ምስ በልና ኣብዛ ቀያሕ ዘላ ኣብኣ ጽቕጥ ምስ ኣበልና ነለ ምቕዳሕ ጀሚሩ። ጠጠው ኣነ ጠጠው ኣቢለ ኣለኹ ድምፂ መታን ከየጋጨወኒ። ንሎማዓንቲ ሒዘልኩም ዝመፀኹ ኣፕሊኬሽን እዚ ይመስል። ዳውንሎድ ጌርኩም ክትጥቀሙሉ ሕብረኩም። ብፍላይ ዩቲዩብ ክትሰርሑ ትደልዩ እሞ ጽቡቕ ጽቡቕ ሓሳብ ንዘለኩም ግን ካሜራ የብልናን ኢልኩም ዝተረፍኩም ድሕር ኣለኹም፣ እዚ ዝመሰል ኣፕሊኬሽን ኣሎ። ነዚ ኣፕሊኬሽን ዳውንሎድ ጌርኩም ተጠቀሙሉ። ሓውኩም መንግስቲ ሕቶ ርእይቶ ተለኩም ኣብ ኮመንት ጸሓፉለይ። ወደሓንኩም።